زحالف سمون مقراف كلته كاب حدا كساب إسراتني نانيرنا أبتي زنبرنا مصنعت دما بزح نجار تماهيرنا أنا خبر نقولت هاي يخون لو مدما أجزابير كم تخمرنا تصلحه أبتزلنا نجار كوس سخلنا يو آمين كوس سخلكم تدلي سبات كوس سخلكم بوتا زلكم سبات تراي زملاء أخم سبات أي بوتا سلزيبلكم أي كتملؤونيهم توم بادو زخونا جن توم بوتا زلنا نزقال أملاقنا إجزابير كمل عنا آمين كرس رسلنا لو معلتي بمنفسو غيرو نعي أبستخفت السماء آتي سلزله حجبك بتبقى دسنا بلني ززارة مالتي كبر نقويت ياخون اوكي اسران حدن كمزيلي تجمر كغرزو شمون تمعلتي مسمل ادما كمتي ملأخ اب كرس كيت حنص خلو سميو سمو يسوس إلهم سميو واو اذا قال زطراي اخولي እግዚአብሔር ሽሙ ይባረክ አሜን እንዳይሉሲ كغرزو شمون تمعلتي مسمل ادما كمتي ملأخ أسمرو له قدساني كمتي ملأخ اب كرسي كيت حنص خلو زبل أسمرو له يسوس كيت حنص خلو سمو يقدمو خبرن غويتا يخون آمين آمين أنت أنا نقرأكم الله لو ما علت ترخبو مغلاط فليز بلا مغلاط يكبرن غويتا يخون كغرز وشمون تمعلت مسمل ادم ما يبلنا سلامنتا يوم شمون تمعلت زصبي اندحر إلنا ابت زحالفه سمون تماهرنا ينيرنا جن نتوم زينبركم متان كندغملكم كمتا اب لوقاس 59 يوحنس كغرس كولو سلامتا كمستغرز تزراربنايو እግዚአብሔር ሰርዑ ስርዓት ወይ ትእዛዝ እግዚአብሔር ስለዝኾነ እዩ ኢየሱስን አብዚ ዝግረዝ ዘሎ ማለት እና እግዚአብሔር ንአብርሃም አብዘ ፍጥረት 17 ካብ 10 ካብ 14 ብዛአዘዞ መሰረት እዩ ኢየሱስን አብ ሳምናይ ማዓልቲ ተገሪዙ ማለት እንታይ በለቲ አብ ዘፍጥረት 17 14 ንምድጋም ዘአክል ዝዛረቦ ዘለኹ ዝሐለፈ ሰሙን ንዘይነበርኩም ማለት እቲ አሞንጎይና አሞንጎሃን ብድሕሪኻ ድማ አብ ዘርእኻ ዘሎሞ ንስኻትኩም ትህልዎ ኺዳን እዚዩ አባኻትኩም ተባዕታይ ዘበለ ሁሉ ይገዘር ስጋ አልቦኹም ግዘሩ እዚ ድማ ነቲ አሞንጎይና አሞንጎሆም ዘሎ ኺዳነይ ምልክት ክኸውን እዩ አባኻትኩም ወድሾሞን ተማዓልቲ ተባዕታይ ዘበለ ሁሉ አቦለደኹም አቤት ተወልደን ካማንም ካብ ዘርእኻ ዘይኮነ ወድጓና በገንዘብ ተዓደገን ይገዘር አቤትካ ተወልደን በገንዘብካ ተዓደገን በግዲ ይገዘር ኪዳኔ አብ ስጋኹም ኪዳን ዘልዓለም ከውኒው ዘይተገዝረ ተባዕታይ ስጋ አልቡ ዘይተገዝረ እታ ነፍስቲአ ኪዳኔ አፍሪሳያሞ ካብ ህዝባ ክትቡንቆስያ ዝብል ቃል አሎ ስለዚ ናይ እግዚአብሔር ስርዓት ስለዝኾነ እዮም ነዚ ስርዓት እዚ ዝገብሮ ዘለው እንታይ ብለና ምስ ገዘርዎ ድማ ይብለና አነ ሕጂ ኣብዚያ ቁሩብ ክዛረበ ማለት ምስ ገዘርዎ ድማ ከምቲ መልአክ ኣብ ከርሲ ከይተሓንፀ ኸሎ ዝሰመየ ኢየሱስ ኢሎም ሰመይዎ ይብለና ነዚ ቃል እናጽናዕኹ ኸለኹ ሓደ ሕቶ ሓቲተ ቅዱሳነ كل احنا حاطولنا انتي متحاز ስለዘለዎ እዩ ዝግረዘሉ ማዓልት ምስ በጽሐስም ዘውጽሉ ሓቲትኩም ዶ ትፈልጡ ቅዱሳኔ ከምኡ ኢለ ሓቲት ነይረለው ማዓልት ኣብቲ ዝሓለፈ ከማን አይ ሓተትኩን ግን ኣብዚ ያለው ማዓልት ክድገም ኮሎስ ሓቲቴ ማለት እዩ እና ኣብ ጽሑፋት ከንብብ ኮለኹ ሓደ ነገር አብሪሄለ ማለት እዩ አብርሃም ማአሲ ተገሪዙ እንድሕር ዳኢልና እግዚአብሔር አብርሃም ድሕር መቅያሩ አሜን አሜን እግዚአብሔር ናይስም ለውጥ ምስገበረዩ አብርሃም ተገዚሩ አታ ሓደ ሰባሎዲ ናይስም ለውጥ ምስገበረሉ ስም ሰውጻሉ እዮም ገዚሮሞ ኢየሱስን ስም መስወጻሉ እዩ ተገሪዙ ኩሎም እዝኻ ናይ ዘልዓለም ኪዳን ስለዝኾነ ምልክት ስለዝኾነ አይሁድ ነዚ ነገር እዚ ክሳብ ኢየሱስ ውለድ ከማን كسعبو خلو نري مالتي انتاي زبل اغزابير اب زفطرت 17:5 انتاي لو ابراهام ابو بزحات زبطات غيركا يمو ابراهام د انبر دغيم سمكا ابراهام ايصوايلو نايسم مقيار مسغبره ابراهام كا بت دحر شمو مقيارو كحلو زتوهابو نايزل عالم كيدان مسرت نسون ابيتو زلوم بملؤم تغزيروم
ካብ ሽዕኒ ኖዝናይ ኣይሁድ ልማድ ኮይኑ ማለት ይቅዱሳኔ አሜን አሜን ነዚ ቃል እዚ ኣብ ዘፍጥረት 17 ከተንብቦ ትኽእሉ ኢኹም ሙሉ ሓሳቡ አብርሃም እንታይ ብለና በታ መዓልቲ አብርሃምን እስማኤልን ወዱን ተገዝሩ አቤቱ ተወልዱ ሁሉም ቤተሰቡ ካብ ደቅ ጓና በገንዘብ ተዓደጉን ምስኡ ተገዝሩ ይብለና ኣብ ዘፍጥረት 17 ካብ 26 27 ማለት እዩ ክብርን ጎይታ ይኹን አብሉ ኪዳን ሓደ ሰብ ግረስ ኮሎ እንታይ ዝኸውን ናብቲ እግዚአብሔር ምስ አብርሃም ዘአተው ኪዳን የምዛአቱ ምክንያቱም እግዚአብሔር ምግራዝ ኪዳን ምልክት ክኸውን ኢሉና አብርሃም ኣብ ዘፍጥረት 17 11 ስለ ዝበሎ ማለት ዳይሉ ስጋ አልቦኹም ግዞሩ እዚ ድማ ነቲ አሞንጎይን አሞንጎኹም ዘሎ ኪዳን ምልክት ክኸውን እዩ ስለ ዝበሎ ማለት እዩ ኢየሱስ ከአ ዝግረዘሉ መዓልቲ ምስ በጽሐ ኢየሱስ ኢሎም ሰሚዮሞ ብዛዕባ ስለምንታይ ኢሎም ከም ሰመይዎ መብርህ ክብ ኮሎ ብጣዕሚ ደስ ዝብል ቃል አንቢበ ማለት እንታይሉ ከምቲ መልአኽ ኣብ ከርስከይ ተሓንጸ ኮሎ ዝሰሚዮ እዛ ቃል እዚያ ሕዙለይ ቅዱሳነይ ኣብ መጽሐፍ ኣብ ስክሪን ድማ ይተሕመቁ እንታይሉ ከምቲ መልአኽ ኣብ ከርሲ ከይተሓንጸ ኮሎ ዝሰመዮ ዘገርም ቃል ቅዱሳነይ ሎሚ እትሳገሩሉ ናይ እግዚአብሔር ቃል ዘሳግር ናይ እግዚአብሔር ቃል እግዚአብሔር በመንፈሱ ገይሩ خلقቂ ነግረኩም ኣለኹ ክለቆይሎ መዓልቲ እንሳገረሉ ሰንሰለት ዝወድቀሉ ብዙሕ ነገር ዝኾነሉ ቃል እግዚአብሔር ክለእኺ እግዚአብሔር ሽሙ ይባረክ ቃሉ ለኢኹ ፈወሶም ይዝብለና ካብ ጎዳ ጉዶም አውጾም ይዝብል ካሊ ነገር አይትጸበይ ናይ ሰራዊት ጎይታ እግዚአብሔር ከምዚ ብለካ አሎ ክብለካ አይትጸበይ እግዚአብሔር በመንፈሱ ገይሩ ቃሉ ክለእኽ ኮሎ በዚ ቃል ተፈወስ በዚ ቃል ሓራውጻ ኢየሱስ ክርስቶስ ጎይታይ አሜን አሜን ኦኬ ዘገርም ቃሊና ብዝ ነንብብ ዘለና ከምቲ መልአኽ ኣብ ከርሲ ከይተሓንጸ ኮሎ ዝሰመዮ ኢሉ ኢየሱስ ተባሂሉ ዝተሰመየ ከይመጸ ኮሎ እዚ ነገር እዚ ጽቡቅ ገርኩም ጽንልኩም ስምዑኒ ቅዱሳኔ ኢየሱስ ዝብል ዝተሰመየ ከይመጸ ኮሎ ኢየሱስ ከይተፈጥሮ ኮሎ ምንም ኣብ ዘይነበረሉ ሰዓት እዩ ማርያም ቅድሚ ኢየሱስ በአካል ምቅባሉ ሱሙያ ተቀቢለ አሜን አሜን አታ አሜን በልስተረድኦ ቅዱሳን አምላኽና እምበዓር ከምዚዩ ምንም ኣብ ዘይብሉ ይዛረብ ምንም ኣብ ዘይብሉ ይዛረብ ከምዚ ኸውን ይብል ይኸውን ከአ ክብርን ጎይታ ይኹን አነ እዚ ቃል ከመይ ከምዘዝለለኒ ክነግረኩም አይክልኒ ከምቲ መልአኽ ኣብ ከርስከይ ተሓንጸ ኮሎ ዝብል ምንም ነገር ኣብ ዘይልሉ እዋን እግዚአብሔር ተዛሪቡ ነቲ ዝተዛረቦ ካሎ መፈጽሞ ንርኢ ኣለና እግዚአብሔር ሽሙ ይባረክ ቅዱሳን ኢየሱስ ዝበሃል ናብዚ ምድሪ ከይመጸ ኮሎ ከይተጠንሰ ኮሎ ምንም ነገር ኣብ ዘይብሉ ከምዚ ነቲ ቃል እንንብቦ ዘለና ኣብ ከርሲ ከይተሓንጸ ኮሎ እዩ ወድኽት ወልዲኺ ስሙ ድማ ኢየሱስ ክትሰምዮ ኢኺ ኢሉ እቲ መልአኽ እግዚአብሔር ንማርያም ተዛሪብዋ ሎሚ ኸኣ እቲ ዝተነግራት ትንቢት ኣብ ቅድሚ ዓይና ክፍጸም ኮሎ ንርኢ እግዚአብሔር ዝተዛረበኩም ነገር ኣሎ ኣብ ዘይመስል ሰዓት እግዚአብሔር መጽኡ ከምዝን ከምትን ክኸውን ኢልኩም ኣሎ ተጸበይዎ እግዚአብሔር እንተ ተዛሪቡ ከምት ተዛረቦ ይዝገብር ክብርን ጎይታ ይኹን ምንም ኣብ ዘይብሉ ነገር ምዝራብ ተዛሪብካ ድማ ምግባር ወይ ምፍጻም ሓደ ካብ ናይ እግዚአብሔር ባህሪያት እዩ ሎም መዓልቲ በዚ ቃል እዚኹም ከተምልጡ ደልየ ዘለኹ እግዚአብሔር ይመስገን ሓደ ካብ ናይ እግዚአብሔር ባህሪ እንታይ እንድሕር ኢልኩምኒ ምንም ኣብ ዘይብሉ ይዛረብ ምንም ኣብ ዘይራእየሉ ነገር ይዛረብ ተዛሪቡ ድማ ይፍጽም እግዚአብሔር ይመስገን ካብዚ እንታይና ንመሃር ቅዱሳነይ እግዚአብሔር ምንም ኣብ ዘይብሉ ክዛረበና ኮሎ እቲ ሰማዓና ነገር ከም ማርያም ዋላ ለዕለ አምሮና ይኹን ንርእሱ አሜኑ ይዛረበና ከም ዘሎ ፈሊጥና እግዚአብሔር ሆይ አሜን ንበል አሜን ዶ አሜን ዘይብል ነገር ተዛሪብኩም ዶሎ እግዚአብሔር አሜን ንኽትብል ዝኸበደኩም ነገር አዝዩ ገዚፍ ዝኾነ ነገር ለዕለ አምሮኩም ዝኾነ ነገር እግዚአብሔር ተዛሪብኩም አሎ ግዴብልኩምን እግዚአብሔር ሆይ በቃ አሚነካ ኣለኹ ኢልና አሜን ንበል ንገዛ ርእስኹምን ንሰማዒኡ ዘይመስል ክመስል ይኽእል ይኸውን እቲ እግዚአብሔር ዝበለኩም ንሕና ግን ኣብ እምነትና ክንጸልና ኣለና እግዚአብሔር ይመስገን ነዚ ተማሂረ ካብ ዝኽፍል እዚ ክብርን ጎይታ ይኹን ሓደ ክንፈልጦ ዘለና ነገር እዚ ጽቡቅ ገርኩም ስምዑ ቅዱሳነይ
إذن زمانات زخونكم نجار يزنجركم زلهو حدا هنفلت زلنا نجار انتايو إجزابير متأنومبر متأنا يزاربناني آمين دو إجزابير سي كندع أنو يزاربكا مع أنك يكون نزارب معك أنو يزارب متأنو يزارب شمو بروخ يكون إجزابير كم إجزابير نتو يزارب بلك الله سلازي إجزابير كزاربنا خلو كله خردنا يبلون إزي زي تردنا خم كريستيانات كله خندردنا كله خم ماتيماتيكس سولف خنجبرو ندلي جنكم يكون إن إجزابير نجار سلازي خايو مس إجزابير كنقو عز كلنا أمنز بحال نجار زدلينا أمنت معاسي زدلينا إزي أب ماركوس كنت إن خلنا أب عصر تحدث أبوك غير تزاري بينيره أمنت معاسي زدلينا عند حريلكمني كند جوابو زعكل نجار كجت منا خلو شعي من زدلينا بعلنا خنساجر عن نشتي على عند حرالاس أمنت هاي تدلينا نه تريل كامسجار ترى مالسي أمنت زت قلبو نجارات بقى لعلى عمنا زخون نجارات بقى كابتك نحاسبو نلا على زخون نجاراتنا أمنت زدلينا يسوع كريستوس قويتاي آمين آمين بزح جزء نشكعنا أمنت معاسي زدلينا عند حريلكمني كم زناي مريم قدم حجز سميعاتو زي تفلت قدم حج خوينو زي فلت نجر كنجرا خلو شو عينبر من الزدليكا أي ترد عنن جن عند حرك خووني الكاني آمين مبالي يسوع كريستوس قويتاي آمين سمعوا أبراهام إجزابير نبراهام كتسوع خلو ودخن ده عمل زينيرو أبراهامن ساران قوس خلوسي أبراهام ود 7 حموشتن نيرو بعشرة عمد يا أبيايون سارة سخاسوسان حموشتن عمد نيرا مالتي أجيس إجزابير نبراهام انتهي لوتي وسكن جروني منفس أملاخي نزق على زي حج وسي هون نمبر أبزناي متصحف زتنا هو حساب يلن انت قبلكم دلي إجزابير نبراهام انتهي لو مسيلكم إجزابير نبراهام انتهي لو نقرونا إجزابير انتهي لو كاب عدخا كاب بيتسبكا كاب زمادكا كاب عروتخا كاب كبابيخا كاب تتعوز من لخلو كاب تزي سفرازي وصع امو كاب ز مخان زغبركا سم كوصولكا خلو مخان يلوم زوصولكا كل سمكا مخان كل نغركا مخان زغبرو عدي وصع امو انتا يلو شع وصع يلو مو شع انتا يلو انا انتا قبلك كبارخكاي كبز حكاي أبي حزب قبر كايلو سمعوا نازي زي ولد 7 يغزابير كوميلو عطا امنا زدلين بار ابزيو امنا زدليك ابزيو كابتي مكان كابتي فروتفول زي تخونلو بوتا اغزابير وص اخبلكا خولو زمن كامولوكو ايتفرين نيركا زمن كامولوكو منم كتغبر ايكالكان أبزي من الزليكا أبزي خان إجزابير تكتأمنو زلكا أبراهام أمينو إجزابير مسكن إذا خان نتصدق خوين تقصر اللبلنا أمينو واتي هو أيولدني سبيتو تولدني مولاد زي تولد مخانة رأسي خونسي إلا تازا حالفت أرقيتيا سلازي نزوم أرقتو تي إجزابير سي كولدكومي كتبزحيكم كتصفحيكم كتورسيكم زرقهم سخم كواخب تخوني زبلهم زلوسي نزوم كولدو زي كلي أنت يأتوكم دول قدساني يسوس قويتاي هذا كبحرنا إجزابير زنقركم زلوه إجزابير منم أبزي رأي له نجر منم أبزي مسلول له نجر كزاربنا خلو شعو آمين نبل آمين إجزابير أيترد أنن كرد أنها يبلون بقى أمنك الله يسوع كريستوس قويتاي I don't understand it جن يأمنك الله بقى يأمنك الله لنا بقى أبزي أمنت تدلينا سازي أمنت سي لألا أمرنا نزخونا نقراتي أمنت زدلينا آمين دو سمعان دو نتي جح زبل نزي زوحز نبرة ربع أردانس إغرخا مثل أعمالتكو بعلخا بشجر مئتاوكو يقودساني نتوم كحانات انتايلو أغاركم أطلقوا مالئو نبرة كو يبلن أي بلن دي قدساني
ሩባ ዮርዳኖሲ መሊኡ ነይሩ አይብልን አታ መንፈስ አምላኽ ይዛረበካ ዘሎ ናብጥ ቃል አምላኽ ከማን ከይዳይ ከአልኩን ስለዚህ ሲ ርገጽ ጾይልዎ አብዚ እምነት ዘድልየካ አብዚ ኻን እግዚአብሔር ከተአምኖ ዘለካ ክብሩን ጎይታ ይሁን አሜን አሜን ሓንቲ ነፍስ በዚ ቃል እዚ ትጸናና ስለዘላ እግዚአብሔር ዳይቨርት ዝገብረና ዘሎ ክብሩን ጎይታ ይሁን back to our bible study አብተን ቤት ኢሳይያስ 51 ቁጥር 2 ከምዚ ዝብል ቃል አለ ቅዱሳኔ ሓደ እንታይ ብል እዚያ ክነግረኩም ቅዱሳን ደለ ዘለኹ ሓደ በይኑ ሆሎ ጸውኤዮን ባሪኸዮን አብዚሄዮን እሞ ናብ አቦኹም አብርሃም ናብታ ዝወለደትኩም ሳራ አስተብህሉ አታን መኔ ይዛረብ ዘለኹ አታን መኔ ይዛረብ ዘለኹ እግዚአብሔር ንአብርሃም ክዛረቦ ሆሎ ዘይመስል እዩ ዝመስል ነይሩ ግን እግዚአብሔር ኩነታት ሪኡ ስለዚህ ይዛረብ ንገዛ ርእሱ አሚኑ አዕሙ ስለዝዛረብ ንአብርሃም ከምት ዝተዛረቦ ከመካንነት አውጽዩስ ከምት ዝበሎ አብቡዛሃት ገይሮ ስለዚህ እግዚአብሔር ክዛረበና ሆሎ ርእሱ አሚኑ እንበር ንአና አሚኑ ይኮነን ዝዛረብ ስለዚህ እግዚአብሔር ክዛረበና ሆሎ ሎም ማዓልታይ ክንብላለና ኩላና አሜን ኢልና በእምነት ምስኡኽ ንጓዓዝ አለና ኢየሱስ ክርስቶስ ጎይታይ እግዚአብሔር ብዛዕባ ኢየሱስ ካብ ተዛረቦ እዝነ የመጀመርታ እንበር ገና ብዙሕ ብዛዕባ ዝተባህለ ክፍጸም ብዛዕባ ኢየሱስ ማለት ስለዚህ ሎሚ አብ እግዚአብሔር አምላኽና ዘሎና እምነት ሓፍ ክብል ኣለዎ አምላኽና እንታይ ዓይነት አምላኽ ዘተአማምን አምላኽ መዝሙር ጥራይ አይኮነን ተአማሚን እንዲ አምላኽ በአኻይልካ መዝማር ጥራይ አይኮነን ዘተአማምን አምላኽ አብ ህይወትካስ ዘተአማምን አምላኽ ዲ ዝእመን አምላኽ ዲ ስለዚህ ንእመን ነው አምላኽና ዘተአማምን አምላኽ ዝእመን አምላኽውኒ ስለዚህ ንእመን ነው አመንት ንኹን ነቲ ዝበለና ከም ዝኸውን ብዘይ ጥርጥር ከም ዝፍጸም ንእመን እዚ ንእግዚአብሔር አዝዩ ይሕጉሶ ምክንያቱም ንእግዚአብሔር ቃል ክዛረብ ኮሎ እንታይ ብለና ብዘይ እምነት ግና ንእግዚአብሔር ከስምሮ ዝኽእል ሃደኳ የልቦን ይብለና ኢየሱስ ክርስቶስ ጎይታይ ኢየሱስ ማለት ካአ ንግረ መንገድና በዕብራውያን እንታይ በሂብሩ እንታይ ማለት እዩ እግዚአብሔር የድህን እግዚአብሔር መናገፊ ዝብል ትርጉም ዘሓዘ ማለት እግዚአብሔር ይመስገን በሐቀኻ መድህን ዓለም ይትን ዓለም ዘድህን ኢሉት መልአከም ተዛረቦ ሱም ትርጉም ናይ ስሙሃ ሆሙ ማለት ኦኬ ካብ 22 ክሳ 24 ድማ ከምዚ ዝብል ቃል ኣሎ ከምቲ ሕግ ሙሴ መዓልታት ምንጽሖ መስመለአ ከምቲ ኣብ ሕግ እግዚአብሔር ማህፀን ወላዲቱ ዝኸፈተ ዘበለ ተባዕታይ ንእግዚአብሔር ተቀደሰ ይባሃል ኢሉ ተጻሐፈ ከምቲ ኣብ ሕግ እግዚአብሔር ተባሃለ ኸአ ክልተ ባሬቶ ወይስ ክልተ ጫጩት ርግብ መስዋዕቲ ምን ትግቡ ኣብ ቅድም እግዚአብሔር ከቆሞ ናብ ኢየሩሳሌም ወሰድዎ ብለና ምናልባት አመንጎና ስለምንታዩ ኢየሱስ ነዚ ሁሉ ናይ ብሉይ ኪዳን ሕግታት ዝፍጽም እንድሕር ዳይልና ንብል ሰባት እንድሕር ኣለና ኢየሱስ ኣብ ትሕቲ ሕጊ ተወሊዱ ስለዝኾነ ስዝሩኡኻ ከምቲ ሕግ ሙሴ ነቲ ገብሩ ዘለዎ ነገር ክገብሩ ኸሎ ንርኢ ኢየሱስ ክርስቶስ ኩሉ ሕግ እዩ ክምልእ ኸሎ ንርኢ ዘለና ምክንያቱም እስቲል ኢየሱስ ክርስቶስ ሕጊ እዩ ዝፍጽም ዘሎ ኣብ ትሕቲ ሕጊ ተወሊዱ አሜን አሜን ቅዱሳኔ ንዓናይ ካብ ሕጊ ሓራውፂና ኢየሱስ ክርስቶስ ጎይታይ እሱ ግን ኣብ ትሕቲ ሕጊ ተወሊዱ እንታይ ብለና ገላትያ 4 ካብ 4 ክሳብ 5 አንቶይ አቦና ሰናይ ከማን ዛረቦ ነይሩ ምልአት ዘመን ምስ መጸግና ነቶም ትሕቲ ሕጊ ዘለው ተሻይጡ ምእንቲ ከውጾም ይብለና ተሻይጡ ምእንቲ ከውጾም ንሕናውን ውልድነት ምእንቲ ክንረክብሲ አምላኽ ነዚ ካብ ሰበይቲ ተወልደ ትሕቲ ሕጊውን ዝኾነ ወዱ ለአኸ ይብለና እዚ ዝኾነሉ ከምዚ ነንብቦ ዘለና ቃል ነቶም ትሕቲ ሕጊ ዘለና ምእንቲ ከውጻና እዩ ማለት ኢየሱስ ክርስቶስ ባሬቶ ወይ ጫጩት ወይ ገለ ዘድልዮ ሀጥ ሰብ ስለዝኾነ ይኮነን ግን ኩሉ ጽድቅ ክፍጽም ስለዘለዎ ኻ ስርዓት ክፍጽም ኮሎ ንሪ ማለት ስለዚህ ቁጥር 22 እንታይሉ ጅምር ዘሎ ከምቲ ሕግ ሙሴ ኩሉ ጊዜ ቃል አምላኽ ከነንብብ ኮለና ሪፈረንስ ይባሃል ማለት ከምዚ እጂ ከምቲ ሕግ ሙሴ ዝበሎስ የመላኽተና ኣሎ ብዛዕባ ምንታይ ይዛረባሎ ብዛዕባ የናይ ሕግ ይዛረባሎ የመላኽተና ስለዝኾነ ኩሉ ጊዜ እጂ ከምቲ ሕግ ሙሴ ዝብል ቃል ክነንብብ ኮለና
ሕጊ ሙሴ ዝጻሓፈ ሕጊ ናብኡ ክንከይድ ክንምለስን ክንምርምርን ኣለና ማለት እዩ እንታይ ይብል ከምቲ ሕጊ ሙሴ ኢሉ ሽዑ እንታይ ኢሉ መዓልታት ምንጽሖም ምስ መልአ ይብለና ሕጂ እንታይና ክንገብር ዘለና ከም ናይ መጽሓፍ ቅዱስ አጽናዕቲ ብጽቡቅ ጌርና ክርዳእና እንደሕደልና ሙሴ ብዛዕባ ምንጻሕ ዝጻሓፈ ክፍሊ ከይድና ደሊና ክንረክብ ኣለና ማለት እዩ አሜን ምክንያቱም ከምዚ ተገይርና እንታይ ንገብር ማለት እዩ ብዛዕባ እንታይ ይዛረባሎ መጽሓፍ ቅዱስ ይርዳእና ማለት እዩ ኣብ ዘለዋውያን ከይድና ኣብ ዘለዋውያን 12 ካብ ቁጽሪ 1 ክሳብ 5 ኢና ንረኽቦ ብዛዕባ ምንጻሕ ዝዛረብ ዋላ ክሳብ ቁጽሪ 8 ተንቢብናዮ ነዛ ካብ 22 ክሳብ 14 ዘላ ሓሳብ አጠቃሊሉ ዝዛረብ እዩ ኢየሱስ ክርስቶስ ጎይታ እንታብል እግዚአብሔር ድማ ንሙሴ ከምዚሉ ተዛረቦ ንደቅ እስራኤል ከምዚልካ ተዛረቦም ሰበይቲ እንተጠነሰት ወድኻ እንተወለደት 7 መዓልቲ ትርከስ ከምቲ በመዓልቲ ሕማማት ጸጊናአ ትርከስ በሳምንይቲ መዓልቲ ድማ ስጋ አልብኡ ይገዘር በትደም ንጽሕናአ ኸ 33 መዓልቲ ትቀመጥ መዓልታት ምንጽሓ ክሳብ ዝመልእ ቅዱስ ነገር አይተንኪ ናብ መቅደስውን አይትእቶ ጓል እንተወለደት ግና ከምቲ ብእዋን ጻግነአ ክልተ ሰሙን ትርከስ በትደም ጽሬት ከአ 66 መዓልቲ ትቀመጥ ናይ ወዲ ወይ ናይ ጓል መዓልታት ምንጻሕ ምስ መልአ ገንሸል አመት ዘሐርር መስዋዕቲ ጫጩት ርግቢት ወይ ከአ ባሬቶ ንመስዋዕቲ ኃጢአት ናብ አፍ ደገ ድንኳን ምርኻብ ናብ ካህን ተምጽእ ንሱ ድማ ቅድም እግዚአብሔር የቅርቦ የተዓረቃ ኸአ ኣብ ዓይኒ ደማውን ትነጽእ ሕጊ እታ ወዲ ወይ ጓል ዝወለደት እዚዩ ገንሸል ዘአክል አቢዳን ተዘይረኸበት ከአ ክልተ ባሬቶ ወይ ክልተ ጫጩት ርግቢት ሓንዝ ዘሐርር መስዋዕቲ ካለይቲ ኸአ ንመስዋዕቲ ኃጢአት ተምጽእ እቲ ካህን ድማ የተዓረቃ ትነጽሕካ ኢሉ ቅዱሳኔ ኢየሱስ ክርስቶስ ጎይታይ ካብ ቁጽሪ 22 ክሳብ 24 ንረኽቦ እዚ ኣብ ዘለዋውያን 12 ካብ ቁጽሪ 1 ክሳብ 5 ዘሎ ሓሳቢ ስለዚ መዓልታት ምንጽሓ እምበኣር ንወዲ 40 መዓልታት ድሕሪ ምውላዱ ኾን ኮሎ ንጓል ድማ 80 መዓልቲ እዩ ስለዚ በዓል ማርያም ነዚ ኣብ ዘለዋውያን እግዚአብሔር ንሙሴ ዝሃቦ ሕጊ ንምፍጻምያ ከም ትጥቃል ክትፍጽም ናብ ኢየሩሳሌም ደይባ ማለት ካብ 25 ክሳብ 35 ከምዚ ይብለና ማለት እዩ እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ እዚ ሰብኣይ እዚ ጻድቕ ንኣምላኽ ዝፈርሕ ምጽና እስራኤልን ዝጽበይ ነበረ መንፈስ ቅዱስ ድማ ነበሮ ነቲ ቅቡእ እግዚአብሔር ካይረአዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ ብመንፈስ ካና ቤት መቅደስ መጸ ነቲ ኢየሱስ ሕፃን ወለዱ ከም ልማድ ሕግ ገብሩሉ ምስአተዎ ንሱ ድማ ኣብ ኢዱ ሓኦፉ ንኣምላኹን ኣመስገነሞ ወጎይታይ ነቲ ንምብራህ አሕዛብን ብርሃን ንህዝብኻ እስራኤልን ክብረት ምእንቲ ኸውን ኣብ ቅድሚ ኩሉ ህዝብ ዘዳለኻዮ ምድሓንካ እንታይ ካብ ረአያስ ሕጂ ከም ትዘረባኻ ንባርያኻ በሰላም ተፋኖይኻ በለ ዮሴፍን አዲኡን ከአ በቲ ብዛዕቡ ዝተባህለ ነገር ተገረሙ ስምዖን ከአ ባረኾም ነዲኡ ማርያም ድማ እንሆ እዝን ብዙሓት ኣብ እስራኤል ንምዳኦምን ንምትንሳኦምን ንትእምርት ምጽራሩን ንቡር እዩ ንዓኸ ድማ ሓሳብ ልቢ ብዙሓት ምእንቲ ህገሃት ናብ ነፍስኺ ሰይፊ ከኣትዩ በላ ይብለና ኢየሱስ ጎይታይ ኣብ ኢየሩሳሌም ቅዱሳኔ ካልኦት ሰባት ኣይነበሩ እንደ ስለምንታይ ስምዖንን ሃና ጓል ፋኑኤል ጥራይ ተጠቂሶም ብዝኾነ መጽሓፍ ቅዱስና ብዛዕባ ክልተ ሰባት ፈልዩ ጸሓፈልና ፉልያት ስለዝኾነ ኢየሱስ ጎይታይ ብዛዕባ ስምዖን መጽሐፍ ቅዱስና ክዛረብ ኮሉ እንታይ ይብለና ጻድቕ ንኣምላኽ ዝፈርሕ ምጽንና እስራኤልን ዝጽበይ መንፈስ ቅዱስ ድማ ዘለዎ ምዃኑ ይነግረና ኣዝዩ ፍሉይ ሰብኣይ እግዚአብሔርካ ንኸምዚኦም ዝኣመሰሉ ሰባት እዩ ምስጢራቱ ዝገልጸሎ አሜን ንስምዖን ኣዝዩ ብዙሕ ብሉጽ ነገራት እዩ ዘለዎ ጻድቕ እዩ ንኣምላኽ ዝፈርሕ لعل كل دما نمنتاي ينبر كم زلو زفلت سبعي نيرو امين بألا ما زنبر سبعي نمنتاي الا ما ينبر كم زلو زفلت سبي كبر نغويتا يخون نا እግዚአብሔር ቃል እንታይ ይብለና ምጽድና እስራኤል ዝጽበ ነበረ ይብለና ንሱ ጥራይ ዘይኮነስ ኣብቲ መንፈስ ቅዱስ አቡድማ መንፈስ ቅዱስ ድማ ነበሩ ይብለና መንፈስ ቅዱስ አቡሊ ኪዳን አቡ ሕዳ ሰባት ይዝራይ ነይሩ ቅዱሳኔ
ስምዖን ድማ ካብቶም ውሑዳት ስለ ዝነበረ እግዚአብሔር በመንፈስ ቅዱስ ገይሩ ነቲ ሙሉ ዕድሜው ዝጽበየ ዝነበረ ንእስራኤል ዘጸናነ ቅቡ እግዚአብሔር ከይራአየ ከም ዘይመውት ነጊርዎ ስምዖን ከዓ ሙሉ ዘመኑ ነቲ ካብ እግዚአብሔር ዝተዋህቦ ናይ ተስፋ ቃል ሒዙ ይነብር ነይሩ ዘመኑ ሙሉ ነቲ ዝተገልጸሉ ነገር ብምጽብባ ይሕሊፍዎ አይገርመኩምን ነቲ ተስፋኡ ድማ ኣብ መወዳእታ ጨቢጥዎ እግዚአብሔር ከም ቃሉ ስለዝኾነ ነቲ ዝሓቦ ተስፋ ክፍጽመሉ ከሎ ንርኢ ቅዱሳን it doesn't matter how long it takes በዘይገድስ ክንደይ ጊዜ ወሲዱ እግዚአብሔር ነቲ ዝሓበና ናይ ተስፋ ቃል ክፍጽሞይ ሓንትስ ነሕና ከምዝ ናይ ስምዖን ናይ ምጽብባይ ህይወት ይሃልወና ንእግዚአብሔር ንጸበዮ አሜን ንእግዚአብሔር ሓድኤ ተጸበኽዎ ኢሉ ዳዊት አሜን ንእግዚአብሔር ሓድኤ ተጸበኽዎ ንሱኻ ንጸሎተይ ሰምዓኒ ይብል እግዚአብሔር ይመስገን ሓዲና እንድሕር ተጸቢና እግዚአብሔር ደበኽብል እንታይ ብለና ቁጥር 27 በመንፈስ ከአና ቤት መቅደስ መጻ ይብለና እግዚአብሔር ሽሙ ይባረክ አጋጣሚ ኮነን ምስትን ዘመና ዝጽበየ ዝነበረ ናይ ዓለም መድህን ኢየሱስ ዝተራኽበ አንቶይ ወርሽፕ ሓወይነ ዝጽቡቅ ገይሩ ተዛሪቦይ ቅዱሳነይ አጋጣሚ ኮነን ምስትን ናይ ዘመና ንዘመና ዝጽበየ ዝነበረ ናይ ዓለም መድህን ኢየሱስ ተራኽበ ትጽበዩ ነገር እንደህር ኮይንካ ትራኸቢኻ እግዚአብሔር ይመስገን አመንገድስ ገጽ ንገጽ ትራኸቢኻ ክብርን ጎይታ ይኹን መንፈስ ቅዱስ ይመሪሁን ኣብ ቤት መቅደስ አምጽይዎ ክብርን ጎይታ ይኹን ከምቲ ወርሽፕ ሓው ዝብሎ ዝነበረሲ እዚ ሰብ እዚ ኢየሱስ ናይ መጀመርያ ቆል አይኮንን ዝባረኽ ዘሎ ምብራኽ ናቱ ባህሪ ናቱ አገልግሎት እዚ ኣብ ኢዱ ኣትዩ ዘሎ ኣብ ሕቅፉ ሓቂፎ ዘሎ ግን ካብቶም ቅድመ ሕጂ ዝባረኾም ፍሉይ ምዃኑ መንፈስ ቅዱስ ኦሬዲ ገሊጹሉስ እዚ ይበል እቲ ትጽበየ ዝነበርካ ቆቦ ኢሉ ኮንፈርም ክገብረሉ ከሎ ንሪ እግዚአብሔር ይመስገን ንበዓል ማርያም ስምዑኒ ንበዓል ማርያም አጋጣሚ ክኸውን ይኽእል ሓንሳብ ሕጂ ኣነ ክዛረብ ከለኹ በቃ አጽኒኤ ስለዚ በቃ ዝመጻኹ ዝዛረብ ክኸውን ይኽእል ንገሊኡ ሰብ ግን እዚ ኣነ ዝዛረበ ዘለኹ መልእኽቲ ክኸውን ይኽእል ናይ ዘመናት ሕቱኡ ዝምልሰሉ ክኸውን ይኽእል ንበዓል ማርያም አጋጣሚ ክኸውን ይኽእል ማለት ከምዝ ንሪኦ ሕጊ ከም ልማድ ይዝብል ከም ልማድ አይሁድ ከም ልማድ በቃ እቲ ክገብሮ ዘሎ ሕግታት ስርዓታት ንምፍጻሜም ኢየሱስ ክርስቶስ ሒዞሞ ሆይዳ ንዓኦም አጋጣሚ ይኹን እምበር ንስምዖን ግና ናይ ዘመናት መልስ ጸሎቱ አሜን ዶ ንበዓል ማርያም አጋጣሚዩ ነዚ ናይ እግዚአብሔር ሰብ ግን ናይ ዘመናት ጸሎቱ ንዘመናት ዝተጸባበዮ እዩ እግዚአብሔር ይመስገን በዓል ማርያም ከም ልማድ ሕግ ክገብሩልዮም ናብ ቤት መቅደስ አትዮ ስምዖን ግና መንፈስ ቅዱስ መሪሁ ናብ በዓል ማርያም ናብ ትሕፃን ዘምጹ አሜን በዓል ማርያም ብልማድ የማትዮም ክገብሮ ዘሎ ነገርም ዝገብሩ ዘሎ መንፈስ ቅዱስ ግን መሪሑ ናብ መልስ ጸሎቱ አምጽይዎ ንስምዖን ናይ ተስፋ ቃሉ ዝፍጸመሉ ሰዓት እዩ ንስምዖን ዛ ሰዓት እዚኣ እግዚአብሔር ቅድመ ዘመናት ዝቆጸራ ሰዓት ያ ዲቫይን ሞመንት ከም ዝብሏ ማለት ክብርን ጎይታ ይኹን አሜን አሜን ቁጥር 30 ካብ ቁጥር 38 እስከ 32 አዚዝ ሰራሰረን ቃል አሎ አዚዝ ሰራሰረን ቃል አሎ ንዓኹም ካ ሕጂ ከሰራስረኩም እግዚአብሔር ይመስገን ንሱ ድማ ይብለና መን ንሱ ድማ ስምዖን ድማ ኣብ ኢዱ ሓኦፎ ንአምላኹን አመስገነሞ ወጎይታይ ነቲ ንምብራህ አሕዛብ ብርሃን ንህዝብኻ እስራኤል ክብረት ምንት ኸውን ኣብ ቅድሚ ሁሉ አሜን ኣብ ቅድሚ ሁሉ ህዝብ ዘዳለኻ ምድሓንካ ዓይንተይ ካብ ዝረአያስ ሕጂ ከም ትዘረበኻ ነባረኻ በሰላም ተፋኑ ይኻ ይብለና ስምዑኒ ቅዱሳን ኢየሱስ ክርስቶስ ጎይታይ ንሱ ድማ ስምዖን ድማ ኣብ ኢዱ ሓኦፎ ዝብል ቃል ከመይ ደዝ ከም ዘብለኒ ክነግረኩም አይክእልኒ ድሕሪ ነዊሕ ምጽባይ ስምዖን መልስ ጸሎቱ ተስፍኡ ኣብ ኢዱ ኣትዩ ሓቂፍዎ እግዚአብሔር ይመስገን እትጽበዩ ሰባት ኣለኹም ዶ ነቲ እግዚአብሔር ዝሃበኩም ተስፋ እትጸባበዩ ሰባት ኣለኹም ዶ እግዚአብሔር ከምቲ ንስምዖን
زحقوفو خحقوفكم يسوع كريستوس غويتاي كتحقفوا يخم كتسراسروا يخم كتحقوسوا يخم نغزيابير دما مسغانا تمصيخم እግዚአብሔር ይመስገን ማዓስ ከም ዝሓቅፎ አይፈልጥን ነሩ ስምዖን ማዓስ ከም ዝሓቅፎ ነቲ ንዘመና ዝጽበዮ ዝነበረ መልስ ጸሎቱ ማዓስ ከም ዝሓቅፎ አይፈልጥን ነሩ ግን በእምነት ይጸባበይ ነሩ ሓደ ዝተረድኦ ነገር አሎ እቲ እግዚአብሔር ዝሓቦ ተስፋ እቲ እግዚአብሔር ዝቦሎ ነገር ኣብ ህይወቱ ከይተፈጸመ ምንም ነገር ሞት ከም ዘይርኢ በቃ ሞት እቲ ዝኸፈአ ምሽ ሞት እቲ ናይ ሞዳታ ክሳዓር ዘለዎ ኸማን ዝብሎ ግን በቃ ኦሬዲ ከም ዘይሞት በቃ በኮንፊደንስ ዝነብር እግዚአብሔር ይመስገን ሓደ ትብዓት ይሕደረና ሎም ማዓልቲ እግዚአብሔር እንደሕር ተዛሪቡና ምንም ከንፈርሕ ይብልና ማዕበላት ይላዓል ንፋሳት ይምጹ ብዘየገድስ نحنا نأتي እግዚአብሔር زحبنا قال عين دربي እግዚአብሔር شمو يبارك نذكر كرئي يزصبي نيرو سمعون نذ خبر أرأخاني نبارها بسلام تفانوخا زبل كان نفتصيم كاخا زحب كان تسفاج أبيت كان نيخا حجي موت كم عدام زبل خويني سمعني እግዚአብሔር يمسكن كابز خفلي إن ما هارز لنا حدن يقدساني نسوها أنت እግዚአብሔር تزاريبو زفتسم أملاخ مخانينا نمهارابزي آمين دو تزاريبو كفتسم كولون رئي زلونا سلزي قويتا بزقال جيرو أموني زئمن أملاخي زبلنا زلولو معالتي إمانوني زبلنا نسابات كمان نأمن أبقذر سلسان تايب لنا يوسفن عدين كا بتي بزعبو استباها لنگر تغرمو يبلنا قدسان سمعوني تبو غيركم لو معالتي نغويتا زززو سبات نغركم الله نغويتا زززو سبات كام مغرام نام مغرام يمزخدو آمين آمين نغويتا زززو سبات كم فؤادو زملالو سبات غويتا كام مغرام نام مغرام يزوسدو እግዚአብሔር شمو يبارك ማርያም ኮነት ዮሴፍ አስብ ምእዛዞም ካብ ሓደ خبري ናብ ሓደ خبري ከሰጋግሮም ኮሎይና ነሪ ተገረሙ ዝብል ቃል መጀመርታ ጊዜ ነንብቦ ዘለና ቃል አይኮነን በተደጋጋሚ ነንብቦ ዘለና ነገሪ አነ ካብዝ ክፍል እዚ ዝመሃሮ ዘለኹ እንታዩ እሺ ምባል አሜን ምባል ካብ ሓደ ምግራም ናብ ካለ ምግራም ከም ዘሰጋግሪ ክብሩ ንጎይታ ይኹን አሜን ኣብ ቁጥር 34 35 ካንተ ይብለና ስምዖን ድሕሪ ምብራኹ ንማርያም ኣብ ቅድሚ አንታይ ከም ዝጽበያ ክነግራ ኾሎ ንሪ እዚ ናይ እግዚአብሔር ሰብ እዚ ብመንፈስ ዝምራሕ ሰብ ንማርያም ኣብ ቅድሚ ኣዘሎ ክነግራ ኾሎ ስምዑኒ ብመንፈስ እንድሕር ንምራሕ ኣለና ከምቲ ኢየሱስ ክርስቶስ ኣብ ህይወትና ዝተዛረቦ ይዝኸውን ስምዑኒ ኢየሱስ ክርስቶስ እንታይ ኢልዎም መንፈስ አምላኽ ምስ መጸግና ናብ ኩሉ ሓቂ ክመርሓኩም እዩ ብዛዕባት ዝነገርኩኹም ከዘኻኽረኩም እዩ ብዛዕባት ዝመጽ ድማ ክዛረበኩም ኢሉ መንፈስ ቅዱስ ፎርካስት ዝገብር አሜን መንፈስ ቅዱስ እዩ ብዛዕባ መጻኢ ዝዛረብ አሜን ዶ ሕጂ ኣብዚ እንታይ ኢና ንርኢ ዘለና ኣብ ቁጥር 34 35 መንፈስ ቅዱስ ንማርያም ብዛዕባ ኣብ ቅድሚኣ ዘሎ ነገር ክዛረባ ኮሎይና ንርኢ ስምዖን ካ ባረኾም ነዲዩ ማርያም ድማ ነሆ እዚ ንብዙሓት ኣብ እስራኤል ንምዳቆምን ምትንሳኦምን ንትእምርትን ምጽራሩን ንቡር እዩ ንኣኸ ድማ ሓሳብ ልብ ብዙሓት ምእንቲ ክጋሃድ ናብ ነፍስኺ ሰይፊ ከኣትዩ ይበላ ቅዱሳን ጽቡ አይኮ ማለሲ እቲ ኣብ ቅድሚኣ ዘሎሲ ንማርያም ቻሌንጂንግ ስምዖን እዚ ሉ ክዛረብ ኮሎ ብዛዕባ ኢየሱስ ይዛረብ ዘሎ አሜን ኢየሱስ ንብዙሓት ኣብ እስራኤል ንምዳቆምን ምትንሳኦምን ንትእምርት ምጽራሮን ንቡር ኢሉ ንቡር በቃ ንቡር እዚ ማለት ታይ ማለት እዩ ንኢየሱስ ዝቅበል ካብቲ ዝወደኦ ክትንስዩ سمعني يصبغ غيركم نيسوس زقبل كابت زودو ختنسيو نيسوس زنصغو دما خودقي مالتي نمودا اومن نمتنسو اومن يزبلنا زلو ابروم يتشعت كاب 32 كاب 33 انت يبلنا
ስለምንታይ ከመዮ ነሆ ኣብጽዮን እምኒ መዕንቀፊን ከውህም መንስታተን አንብራለሁ ብኡዝ አመንከ አይከሐፍርን እዩ አሜን ብኡን ድሕርና ምን ኮይና አይናሐፍርና ካብ ግብርን በር ካብ እምነ ስለዘይደለይዎ በእምነ መዕንቀፊ ተዓንቀፉ ይብለና ኣብ ቀዳማይ ጴጥሮስ ተመሳሳሊ ምዕራፍ 2 ካብ 6 ሳብ 8 ውን ተመሳሳሊ ሐሳብ አለ ስለዚህ ኻ እነሆ ኣብ ጽዮን ሕሩይን ክቡርን እምኒ ማዕዝን አንብራለሁ ብኡዝ አመንከ አይከሐፍርን ዝብል ኣብቲ ጽሑፍ አለ ስለዚህ ንኣሃትኩም ተኣምኑ ክቡር እዩ ነቶም ዘይኣምኑ ግና ነደቕቲ ዝናዓቆምኒ ንሱ ርእስ ማዕዝን ኮነ እምኒ መዕንቀፊ ኸውሒ ምንስታትን ድማዩ بزي مئزازون بتقالي انقفو نزدما مدوبات يميلو بحصيرو مسؤوز السمامة عيك انقفنيو عيك ودقنيوز አንጻሩ ዝኸይድ ድማ ከም ታብሉቅ አስ ኢስራ ካብ 17 18 ዝብሎ ኣብ ርእሱ ይፍጸም ማለት እዩ እንታይ ብል ንሱ ግና ጠሚትዎም ነቶም ፈሪሳውያን እቲ ነደቕቲ ዝናዓቆ እምኒ ንሱ ርእስ ማዕዝን ኮነ ዝብል ጽሑፍ ዶ እንታዩ ኣብቲ እቲ ዝወደቀ ዘበለ ክስበር እቲ እምኒ ዝወደቀ ድማ ክጭፍለቕ ይበሎ ሰሚዕኹም ቅዱሳኔ ሰባት ንኢየሱስ ምርጫኦም ክገብሩለዎም ብዘይ ንኢየሱስ ምንም ካለ አማራጭ የለን አሞንጎ ክንከውን አይንኽእልና ንኢየሱስ ለዕሊ ምንም ለዕሊ ማንንም ክንመርጾለና ከምኡም ዘይነገብር ሙዳቅ ጥራሂ ዘሎ አማራጭ ምክንያቱም ኢየሱስ ንሙዳቅን ንምትንሳእን ንቡር ኢሉ ኢየሱስ ኣብ ማቴዎስ 10 ካብ 34 ክሳብ 39 ከምዚሉ ናብ ምድሪ ዕርቅ ኸምጽ ዝመጻኹ አይምሰልኩም ሰይፍ ደአምበር ዕርቅ ኸምጽ አይመጻኹን ወዲ ካብ አብኡ ጓል ካብዲአ መርአት ካብ ሓመታ ዳኽፈሊ መጻኹን በር ንሰብ እቶም ቤተሰቡ ጸልዓቱ ኾነም እቲ ካባይ ነብኡን ነዲዩን ዘፍቅር ንዓይ አይበቀዕኒ ካባይሲ ንወዱ ወይስ ንጓሉ ዘፍቅር ድማ ንዓይ አይበቀዕኒ መስቀሉ አልኢሉ ደድሕረ ዘይሰብ ንዓይ አይበቀዕኒ እቲ ንህይወቱ ዝረኽባ ከጥፋአዩ እቲ ንህይወቱ ምንታይ ዘጥፋአኻ ክረኽባ ኢሉ ስለዚህ ንማርያም ንብዙሓት ንሙዳቅን ንምትንስኦም ንትእምርትን ንምጽራሮም ተነቢሩሎ ክብላ ኾሎ እዚ ማለት እዩ ቅዱሳኔ ዳሕራ ኣብ ቁጥር 35 እንታይ ኢሉ ንዓኸ ድማ ሓሳብ ልቢ ብዙሓት ምእንቲ ክጋሃድ ናብ ነፍስኺ ሰይፊ ከኣቱ ይበላ ሰይፊ ናብ ነፍስኺ ከኣቱ ይኽብላ ኾሎ ሰይፊ ማለት ኣይኮነን ሰይፊ ሊትራሊ ሰይፊ ማለት ኣይኮነን ሰይፊ ግንታዩ እትወዳ ዝመጻሉ ዕላማ ንደቂ ሰባት ህይወቱ በጃ ክህብ ስለዝኾነ እቲ ሰይፊ ዘጥበወቶ ዘዕበየቶ ወዳ ዝመጻሉ ዕላማ ክፍጽም ኮሎ ኣብ ቅድመ ዓይና ስለዝፍጸም እዩ ሰይፊ ናብ ነፍስኺ ከኣቱ ይዝበላ ጓሂ ሓዘን ማለት እዩ ተረዲኹም ነው ቅዱሳኔ ኣብ ዮሐንስ 19 ካብ 26 7 ከይድና ክነንብብ ኮለና ኢየሱስ ሓዲግ ሰማይን ሓዲግ ምድርን ተንጠልጥሉ ኾሎ ማርያም አቡ ነይራ አይና ሪአ ዝኹሉ ስጋይ ዝኹሉ ነገር ሪአ እዚ ካብ ሰይፊ ዝገደደይ ነይሩ ንማርያም እዚ ካብ ሰይፊ ዝገደደይ ግን ከአፍቃድ አምላኽን ሓሳብ አምላኽን ስለዝኾነኻ ክፍጸም ግድን ነይሩ ማለት እዩ ካብ 36 እስከ 38 ድማ ከምዚ ይብል ካወሰን ኤሰር ድማ ሃና ጓልፋኑኤል ንሳ አዝያ ዘአረገት ነብይት ነበረት ካብ ድንግልና ሂዛ ምሰብአያ 7 ዓመት ገበረት ንሳ 84 ዓመት ዘእድሚያ መበለትያ ካብ ቤት መቅደስ ከይወፀት ብጾምን ብጸሎትን ለይትን መዓልትን ንአምላኽ ተገልግል ነበረት ንሳውን ሽዑን አብኡ መጽያ ንአምላኽ አመስገነቶ ነቶም ምድሃን ኢየሩሳሌም ጽበይ ሁሉም ካብ ዛዕቡ ተዛረበቶም ነዚ ቃልና ጽናዓኹ ዝመሃሩ ዘለኹን ታይ ቅዱሳኔ ምስጥራት ዝግለጸሎም ነቶም ኣብ ቅድም እግዚአብሔር ዝመላለሱ ሰባት አሜን አሜን ኩላህና ቸርች ክንመጽእ ንኽእልና ኩላህና ፕሮግራማት ክንብዝሕ ንኽእልና ግን እቲ ምስጥር ዝግለጸሎም ኣብ ቅድም እግዚአብሔር ጠጠው ዝብሉ እዮም ኣብ ቅድም እግዚአብሔር ዝመላለሱ ሰባት እዮም ብጸሎት ዝተግሁ ሰባት እዮም ዝጽበዩ ሰባት እዮም አሜን ብዛዕባ ስምዖን ርኢና ኢና ሕጂ ካብ ብዛዕባ ዚ መሲሕ መንያ ሕጂ ድማ ብዛዕባ ዚ መሲሕ መንያ ትዛረብ ዘላ እታ ዘመና ሙሉ ካብ ቤት መቅደስ ማለት ካብ ህልውና እግዚአብሔር ከይወፀት ብጾምን ብጸሎትን ለይትን መዓልትን ንአምላኽ ተገልግል ዝነበረት ናይ እግዚአብሔር አገልጋሊት ሃናያ ብዛዕባ ኢየሱስ ትዛረብ ዘላ
سمعني أب قدم እግዚአብሔር ዝቆመ ሰብ أب قدم ዝኾነ ሰብ ክቃወም ይኽእል እዩ አሜን أب قدم እግዚአብሔር ዝቆመ ሰብ أب قدم ዝኾነ ነገር ጠጠው ክብል ይኽእል እግዚአብሔር ሽሙ ይባረክ أب قدس سانش أتنتهي لنا كم تحق እግዚአብሔር كل مسفصمو خا نغليلا نام نازريت أدوم تملسو كله خبرون كفصمون زلهم ነገር ፈጽሞም بمخنيات قيصر أغسطس حديغوم وزنبرو نازريت كله ناي مدراوين سماوين سرعات فصموم كملسو خلو نري مالتي أب خبر بعكس 40 شوعتن دما انتهي لنا اته حصان ابيه بمنفس دما دلدله ጥበብ ከአመልኦ ጸጋ አምላኹን አቡ ነበረ ተሞለዱን በአልፋሲጋ በበአመት ናብ ኢየሩሳሌም ይኸዱ ነበር ንሱ ወደ 12 ዓመት ምስኮነ ከምቲ ስርዓት በዓል ናይ ኢየሩሳሌም ደየቡ እተን መዓልታት አኺሎም ክምለሱ ኸሎኻ ኢየሱስ ተቆልዓ ኣብ ኢየሩሳሌም ተረፈ ዮሴፍን አዲን ግና እዚ አይፈለጡን مسب مجد زلو مسيلهم من قد حنت معلت خدو أبزمادومن أبزفلتوم كادليو مس سعنو وخا كدليو ناب يرسالين تملسو خونه دما دحر سلسته معلتي أبيت مقدس أما أهل ممهران تقميتو الناس سمعوا من النحاتتو من رهبو سمعوا زبلو خا بتي مستوعلون ملاشون تجرموا لنا أتستولدنا على مدحن يسوع عبية بمنفس دما دلدلة طبب كامل أو تجا أملاخون أبونا بريب لنا خبرنا قوي تايكون بعد ما رم سلمن تايو نتقول أبي يروشاليم كم طرف زي فلت وندحر دايلنا كم تانتو يروشان زبلتو أبتي ناي جيزي فاسيجا كاب كله عالم يوم نزب الفاسيجا خب علو ناب يروشاليم زموتو نابزو حاسة بس للزخودو ناي بعلم قمة وسيدهم مالتي نزع عمت عم زبلو بعل بزحات ككاب زلهم سفرة نبي يروشاليم يديو بسلز نورو نفسه كف سدرا دما قلعتهم حديقهم سل زي كدو مساتاتهم قالوت قلوت وي مساتاتهم مسؤوم نبي يروشاليم دي بقربابتي علو يلي يحسب مسؤوم علو يلهم حاسبهم بمحسابهم نتقول حديقهم كيدهم مالتي بزخونه حدا نغرينا نمهار ابزي بزخونه ابزي حزني اخن وص زلنا انتايو بزخونه بمسيلون مقعاز واغا زخفل مخانينا نري امين بمسيلون مقعاز دما واغا خفلهم كلوينا نري اب كندي اللون يلن اندار اي زخدو مسندا اغلي زخون يلون بمحساب نابت زنبر وسفرا خملسو خلو نري مسب منقد زلو مسيلوهم يبلنا مقد حدا معلت خدو ابزمادومن أبزفلت ومن كأدليو مسأنو وخاخ دليو ناب يروشاليم تملسو كونه دما دحري سلسته معلتي أبي بيت مقدس أما أهل ممهران تأميتو الناس أن حزتمو رخيبو مو بلنا مسيلوني واغا يغفلي سمع بزي يسوس بزح كنقعاز نخقلينا خمتا عنتوي سارون تبلوز نبرت يسوس مسانا زلو مسيلونا خنقعاز نخقلينا بزح دخام كينترف أب كل قعزونا مس يسوس نقعاز يسوس يكون مسانا زقعاز مس يسوس نقعاز كم زلنا ندامرمرنا خنقعاز عزيزنا آمين الساتهم بلاتينا سلزخونه نيشتي سلزخونه كصعبو منيرو ابتغزيت حجق ان احنا يسوس ينا خنصعبو زلنا نحنا هنا ددحر 10 خنصعب زلنا نحنا هنا مس يسوس نقعاز لنا يلنا كنفلق زلنا نزي مغبارنا قدوساني نزي مغبارنا كامناي حغوص هيوت كامناي شبدبد هيوت ندحن مالتي قدوساني بعل مريم بزي يسوس منقد حدا معلتيهم تغعيزهم اتواغا زغفلهم ነገር እንታዩ እንደህር ዳይልና በመሲሉኒ ይጓዓዙ ስለዝነበሩ ስለዚህ በመሲሉኒ ዘይኮነስ ስምዑኒ ጽቡቅ ገርኩም بمسيلوني زي كونس بمرحيت كن مرح علونا آمين بناي منفس قدوس مرحيت كن مرح علونا أب كله قعزنا منفس أملاك مرحنا اللو بمسيلوني نملالس اندحر دا أخوينا كم مريمن يوسفن واغا مغفال علو مالتي أبز حدا نگر زحقوسن انتايو قدوساني نتي أمن قد زحدقو يسوس عطبي كدالي وخلو نري نتعطبيهم زدليو يسوس رخيبهم دليو كترهبو يخم كم زبل
كل وانينهم حديقهم نتزطفهم يسوس دليهم دحر سلسته معلت اخرخبو خلو ندري كبرن شمو يكون ابزي حد ነገር አመሐላሊ ፈልኩም ከሐልፍ ደሊ ማለት እዩ እታብ ነገር አብዝንታዩ በአል ማርያም እንታይ ከምዝጠፍኦም ምፍላጦሚ ስምዑኒ እንታይ ከምዘጥፋaha እንደሕር ዘይትፈልጥ ኮይንካ አይትደሊኒሃ ዘጥፋaha እንደሕር ፈሊጥካ ጥራሂኻ ነትዝጠፋካ ትደልዮ ሐቅ ዶ ቅዱሳኔ እትምድላይ ድማ ሱቅልካ ምድላይ አይኮነን ነትዘጥፋaha ነገር ንምርካብ ዘድሊ ዋጋ እናኸፈልካ ያትደልዮ تذكروا عند حركوينكم تا دريم زطافع سبيتي دريم كم زطفات سلاز فلطاتيا نت زطافع دريم نمركاب امدلااتيا او يكون انديزيا حق حازو لي قدساني دريم كم زطافع از فلطات اوشط سلاز مصايو نتا زطافع دريما كدلي جمير ايكون اندي كسا ترخبا دما زدلي واغاتات كتكفل كولا نري غزا توص كتكوستر مبراحت تولع بزح ነገር ክትገብር ነይርዋ ነታዝ ጠፈአት ነገር ንምርካ ወላቲ ሚት በጊዕ ዝነበረው ነታዝ ጠፈአቶ በጊ ንምድላይ ኩሉ ሓዲጉ ከም ዝኸደን ምስረኸባ ድማ ከሕንግራ ሆሎይና ንሪ ስለዚህ ነትዘጥፋና ነገር ክሳዕ ተመሊስና እንረኽቦ ክንደልዮ አሎና ክብርን ጎይታ ይሁን አሜን ንኢየሱስ ንምርካብ ሰለስተ መዓልቲ ከመይ ወሲድሎም እንደሕር ኢልና ኦዱሳኔ መንገድ ሓደ መዓልቲ ኸይዶም ስለዝነበሩ እቲ ሰለስተ መዓልቲ ዝብለና ክነግረኩም ንኢየሱስ ንምርካብ ሰለስተ መዓልቲ ከመይ ወሲድሎም ደር ኢልና ናይ ቁጽር ተማሃሮ እንደሕር ኮይንኩም መንገድ ሓደ መዓልቲ ከይዶም ስለዝነበሩ ክምለሱ ኸለውኻ ግድን ሓደ መዓልቲ ኸልዮም ሓቀደ ቅዱሳን ስለዚህ እንታይ ክኸውን ማለቲ ክልተ ኮይኑ ማለቲ ምስ መጹ ናብ ኢየሩሳሌም ድማ ክልተ መዓልቲ ኮይኑ ማለት ኣብ ኢየሩሳሌም ክደልይዎ ኸዓ ሓደ መዓልቲ ማለቲ ሳልሰይቲ መዓልቲ ኮይና ማለቲ ስለዚህ ንኢየሱስ ሰለስተ መዓልቲ ዝወሰደሎም መንገድ ሓደ መዓልቲ ስለዝኸዱ ክምለሱ ኸለውኻ ናይ ግድን ሓደ መዓልቲ ክጓዓዙ ስለዘለዎም ክልተ ሳልሰይቲ መዓልቲ ድማ ኣብ ምድላይ ይሕሊፎሞ ማለቲ ክብርን ጎይታ ይኹን ንኢየሱስ አበይም ረኺቦሞ ኣብ ቤት መቅደስ ኣብ ማእኸል መምሃራን ተቐሚጡ እናሰምዖምን እና ሓተቶም ረኸቡ ይብለና ዝሰምዖ ዘበሉኻ በትምስቱ ዓሉን ምላሹን ተገረሙ ይብለና እዚ ማለት ኢየሱስ የሓትት ጥራይ ዘይኮነስ ይዛረቡ ነይሩ ማለት እዩ በዓል ማርያም ምናልባት ዘሰንበዶም ከም ኣነ ኢየሱስ ኣብ ማእኸል መምሃራን ተቐሚጡ እናሰምዖምን የሓተሞም ብምንባሮም ሰንቢዶም በዓል ማርያም ምክንያቱም ምስጠፍአ ሰንቢዶም ነይሮም ክረኽቦ ኸሎ ከሕጎሱ እምበር ክስንብዱ ኣይምተገበኦም ነይሩ بزخونه اب قصر 48 እንታይ ይብለና ምስራኤዎ ድማ ሰንበዱ ይብለና ምክንያቱም ኢየሱስ ክርስቶስ መሰይ መጋጥምቱ ገጢሙ ኢሎም አሰንቢዶም ማለት እዩ ካብ 48 ክሳብ 52 እንታይ ይብል ምስራኤዎ ድማ ሰንበዱ አዲኻ በል ወዴ ስለምንታይ ከም ዝገበርካና እነሆ አቦኻን አነን እናጓሃና እንደሌካን የርና በለቶ ንሱኻ ንምንታይ ደሊኒ ኣብትን ያቦይ ዘበለ ኸውን ከም ዝግባአን ዶ አይትፈልጡን ይኹም በሎም ንሳቶም ግና ነዚ ዝበሎም ዘረባ አያስተውዓልዎን ምሳታቶም ወሪዱ ናብ ናዝሬት መጸ ይእዘዞምን ነበረ አሜን ይእዘዞምን ነበረ አዲ ድማ ነዚ ሁሉ ነገር ኣብ ልባተ ዋህሎ ነበረት ኢየሱስ ካብ ቀድሚ አምላኽን ሰብን ብጥበብቁመት ጸጋ አቤብለና سمع كم ولادي يوسف مريمن نودم يسوس ازقول عن تيرخيبو يخونا بلونا غوايو كم سبنا تጨነቁ ይደሊዎ ነራው ንኢየሱስ ከአስለምንታይ ከም ዚገር ካና አና ቦኻና ጎሃና እንደሌካን ይርና ብሎ ሆሎ ንሱ ዝመለሰሎም ቃል እንታዩ ንምንታይ ትደሊኒ ኣብትና አቦይ ዘበለ ኸውን ከም ዝግባአ እንዶ አይትፈልጡን ይኹም ኩብሎም ሆሎ ነሪ ኣብዚ እንታይ ከተስተውሉ ደሊ ኣብዚ ኢየሱስ ዝመጻሉ ዕላማ ዝተረዳአ ይመስል አይኮነን ወደ 10 ክልተ ዓመት ከሆን ኮሎሲ ኦሬዲ ዝመጻሉ ዓላማ ዝተረዳአ ይመስል ክብርን ጎይታ ይኹን ብዙኾነ በዓል ማርያም ንዘረቡ አያስተውዓሉን ይብለና ምክንያቱም ወደ 13 ከማን አይኮነን ዘሎ ቲኔጀር ከማን አይኮነን ነኦም ገና ቆልዓይ ስለዚህ ከአዮም ብዙሕ ዘይaqለበሉ ማለት እዩ ምሳሳቶም ወሪዱ ናብ ናዝሬት መጸ ይብለና ይእዘዞም ነበረ አዲ ድማ ነዚ ሁሉ ነገር ኣብ ልባተ ዋህሎ ነበረት ይብለና ዘገርም ጸጋይ ዘለዋ ማርያም ሐቂ ቃል አምላክ
ملئت تصقا خبلا مهنياتهم نقولو زعقور لب اللوا كبر نغويتا يكون امين ازي تحاسبو نبره تواحلو نبره زبل انتي يمسلننا اي مديتيت تغبرو نيرا يزمسلني انا بقى خومي زحاسبو مديتيت تغبرو بزعبه تقالسي تسلاسلو نيرا يزبل انا مغنياتهم تواحلو نيرا بقى نتزس سمعاتوسي مديتيت ناي مغبار صقاي ابزا مريم زري زلخ خبر نغويتا يكون امين كمزناي مريم لبي يحبنا كمزناي مريم زعقور لبي يحبنا امين يسوع كريستوس غويتاي نتزبحال نتزبزعبانا ززرب ነገር بزعبا دقنا ززرب ነገር زعقور لبي زقبل لبي እግዚአብሔር ይመስገን انا حنساب ናይ እግዚአብሔር ሰባት ንሰባት መልእክት ከምጽሎም ከሎ ይሰምዕሞ يزخاخرم نعرفتي قال يزخاخرم قال ነገር كون كلوكو እግዚአብሔር እኮ ከምዚሉ ካኔሩ ትዝክር ዲኻ ይብሎም ይገርሞም ማለት حساب قال لهم رشيعሞ قال يصنحሞ يزخاخرم ማለት እግዚአብሔር እኮ ከምዚሉ ካኔሩ ትዝብለካ ከምዚ ይብሎም ማለት እና زعقور ልብ ያحلوና አሜን አሜን ቅዱሳኔ ክብርን ጎይታ ይሁን አሞዳታ ታይብለና ኢየሱስ ከአብ ቅድመ አምላክን ሰብን በጥበብን በቁመትን بتصقان ابي يبلنا نعناون እግዚአብሔር ከምዝገሩ ያዕብየናሎ ክብርን ጎይታ ይሁን ጎይታ ኢየሱስ በነገር ሁሉ ይባርኩም ናይሎም ባይብል ስታዲና በከምዚ ወዲና ያለና ተባረኩ ለዳውኩም አልዕልሞ ጸልና ሆኖ ዲና ሱልዶ አይኮነን ካሰማይ ሰማያ ሰውረደካ كديلوكا نموتيك تموت صوريك كنت تروح فقرك كديلوكا تعرفيك تلوتو نموتيك تموت صوريك كنت تروح فقرك كديلوكا تعرفيك تلوتو فقريخا فقري كابزبالو خان العلي فقريخا نسخا يلا سبسن عخا
كبرخان العلي فقريخا نسخا يلا سبسن عخا